سلام زخبركم حوت كمي تغنيو كلاتكم أبزلهم مو تبوك أنيهم كتكونوا تسفان داغبركو أنون بوغني تبوك أني بلكم نايلو معنتي مدبنا مباري كم ستري ودلهم أزيو فوكيس تعم حنباشا هنسرحينا كتفتوو تسفا قبر مالتيو إزي بقلل دبالة من قد كيرنا مانم كسرحو تنزغل مالتيو بتي أبجزانا دلوه سبيزا كيرنا نسرحو عيناتيو كتفتوو تسفان داغبركو سامن جرشتام سيتن حيوهم مجمرتان بار أب حد عمو دبالة شحاني ويدما بيكيري هندق أمخل مالتيو قربتي صعبا خقبري لبت دبالة صعبا مالتيو قتيله حنتي مانكا لبيتو خقبرلي كمرما كلتا مانكا خاني شكر مالتيو حجزي كمزي نقبرلو مخنات اتي لبيتو حاف نخبل يحجزو مالتيو مليزنها تلبيتونا صبغ يسرح اللون يلين كنفلت نخل مالتيو حجم بقى نزين أتصبقنا حواويسنا بقوني خنصنحو إنا حساب تلبيتو حاف دبن مالتيو حموشتا 10 دقائق وصدلو بزوحاي وصدلوني قربتي سلزخونا مالتيو كمزن بقاري كدينة بقوني خاصنحو اتي لبيتونا حاف ندابل خلقا نتي ددلينا حروج أسبيزانا خلوه ندالو إنا مالتيو أب ملوسي زخونا نمبقاري حجي شومونتي خبايا حروج فينو خقبري إزي أنا تتكيمول دولهم معقني إزي ميجرين كاب مالتي إزي نكيك نغلان سرحلو معقني بهم إيه تتكيمول دولهم بو شومونتي خبايا كير اللهم مالتي تعاقن كله أب تحتي قد فلكني قتيله خان بقى حجي حنتي خبايا خاني شكر كقبرو لي انت دقا شكر وحيدو هوين تسمعكن حد خبان فرعان كتقبرو تخلاخن كوم دما جو غيرلو لهو قتيله خاني بيكين باودر مالتيو حجم بار ازي اخاني ازي تريور لهن هيل طحوني تدقيم دلهو زي ابنا شهنتو مالتيو حنتي مان كان فرعان ناي نيشتي مالتيو ازي ناي بون حبرلا كوم دما كلتا مانكا خاني زي أبسودا مالتي تدقيم دلهو قتيله خاني حنتي انقاوحو مالتيو جي كلاتا انقاوحو نقبرينا قتيله خا حجبزي اتي لبيتو حافيلو سلازلو خمستري دلخن كوينلو مالتي زي حافيلو لبيتو صبو سرحالو مالتي حجي ناو خنقتوينا نفتي بيحقنا مالتي قتيله خاني حنتي مانكا خاني أتشوتو مالتي إذا حجي نتي بيحقنا كفوكوس يحجزو مالتيو قتيلنا خاني كلتا مانكا خاني رقو كيرلو حجزي تي أتشوتو نتي لبيتون ياريتا أتشوتون رقون مالتيو إذا خلتيو نتي بيحقنا فوكيس نخخوني دي حجزو إذن بقاري حجي كلاتنا دالي مسود أخو عمل وسي زدق أمرلو فساسة خاني صعبا ياخدقم حجزي بيدنا ممكن لو سو نخلينا أنا بزي ماشين تدقيم الله مالتي لتتصابح حجي دبلينا ندق مالتي نقديفو نخبقو حجزلنا مالتي بتتصابا دغبرنا خاني كن لو سو اينا مالتي حج انت الابزي صابا ديت انا حكنا بكذا بماي يركن افتي حروج كاني نيدو تلكن نيدو خدق ما تخليهن مالتي قيارناتو خون سلازخلي حجم باري كم زي عندك ورنا أتصبقنا كن لو صلنا حجب زين ترى أستوعلكن زخون عينت زيتي جلا تهون دلهو معناته عم تجرش تاخد توصل زدلهو حجم بار كم استري دلخن نتي باتر كن زيت حج باتر يهدقن زي هاني ربع قد الكوباية مالتي نعوب بنيشتي قراريت إله 5 دلخن زين حج كلت مولعات دين مالت حنت كوباية أزي أدخون دلا جن تحنتي فرق أدرح يخطقم أبصهر إكني ليه حجم بار مجمرتا خنقتو خلنات باتر كمزي جملا الله دبل هوين إذا سمعك بحلفي بإيدكا أنت رأت لو صار لها خونكا قرب كمزي نايم تبالا شو نجر ويهي ناي كمي جيرو حط حواسي خاتبل جن اندات أنحن خير كلون دا بل اندات حواسات خير حجم باري زر أخنا خاني ترف مالتين ربع قد الكوباس لازم تتقومكو
ከምዚ ሕጂ ትሪኦ ዘለኹን ኣብዚ በቃ ግዜ ክንህባለና ነታ ማሽን ኮይኑ ዲ ወላ ብኢድና ፀቢቑ ክሕሰይ ማለት እዩ ፅቡቅ ክኾነልና መታን ልምፅምፅ ክብል ኣሎ ሕጂ እንዳተለወሰ ክኸይድ ከሎ በቃ ልምፅምፅ ይድብል ወላ ካብቲ ብጎኒ ዝነበረ ናይቲ ንለውሰሉ ኸማኒ ብሓንሳብ እክብክብ ይድብል ከምዚ ከዓ ተለዊሳ ተወዲኣ ኣላ ማለት እዩ ሕጂ እምበኣረይ ክትበኩዕ ክንገድፋ ኢና ከዲና ማለት እዩ ሕጂ ብዚ ሕጂ እኳ ሙቐት ስለ ዘሎ ዳርጋ ሰዓት ይኣኽሎ እዩ እንተ ኣብ ግዜ ዛሕሊ ግን ሰዓትን ፈረቓን 2 ሰዓት ክንፀንሕ ንኽእል ማለት እዩ ናይቲ ጠስሚ ኣትዎ ደሎ ቀልጢፉ ሓፍ ንኸይብል የደንጉዮ ማለት እዩ ኣብ ሙቕ ዝበለ ቦታ ክንገብሮ ንኽእል ማለት እዩ ሕጂ እምበኣረይ እዚኣ ከምዚኣ ኢላ ምስ ሓፍ ምስ በለትልና ማለት እዩ ሕጂ ብዚ ከምዚ ገይረ ካብቲ ሸሓኒና ከውፅኦ እየ ሕጂ ብዚ ኣነ ኣብ 2 ስለ ዝደለኹን 2 ንኣሽቱ ሕምባሻ እየ ደልየ ኣብ 2 ክመቕሎ እየ ከምዚ ገይረ መጀመርታ ኣስተኻኺለ 2 ማዕረ ገይረ ክመቕለን እየ ማለት እዩ እንተ ደኣ ሓንቲ ዓባይ ደሊኹን እውን ሓንቲ ዓባይ ፅብቕቲ ሕምባሻ ክትከውን ትኽእል እያ ከምዚ ውራይ ኣለካ ዲ ወላ ሰብ ክትበፅሐሉ ንዝኾነ ኣጋጣሚታት ክትከውን ትኽእል እያ ሓንቲ ዓባይ ፅብቕቲ ክትከውን ትኽእል እያ ኣነ ግን ኣብዚ ንእስ ዝበላ ረቕቕ ዝበለ እየ ደልየ ረጊድ ኣይደለኹን ኣብ 2 ገይረየን ኣለኹ ማለት እዩ ሕጂ ምስ መቃቐል ጎኑ እምበኣረይ ሓንሳብ ኣፅኒሐዮ መታን ናይቲ ብኢድካ እንተ ደኣ ሒዝከዮ ትቢሖ ትርርብል እንዲ ሓንሳብ ብዕርፍ ከብል ከሎ ግን እንዳፎኸሰ ስለ ዝኸይድ ማለት እዩ ሕጂ እምበኣር ኣብቲ ባዴላ ድስንክተሉ ማለት እዩ ኣብኡ ገይረየን ኣለኹ ሕጂ ክንሰርሕ ከለና ኩሉ ግዜ ምስ ቢሖ ክንሽፍኖ ኣለና ምክንያቱ ንፋስ እንተ ደኣ ሃሪሙ እቲ ናይ ላዕሊኡ ክነቅፅ ስለ ዝኽእል ከበላሽወልና እዩ እንደኸደና ኢና ክንጥቀም ዘለና ሕጂ ኣነ እዚኣ እንዳስራሕኳ ከለኹ እቲ ሓንቲ ከዲነያ ኣለኹ ማለት እዩ ሕጂ እዚኣ ሰሊጠ ምስ ወዳቑ ከዓ ንዓኣ ኣብቲ ሓደ ምስ ሕለፍኳ ማለት እዩ ከምዚ ትሪኣ እንደለኹን ከዲነየ ኣለኹ ነዚኣ ከዓ ከምኡ ይሰጥ ኣለኹ ማለት እዩ ንዓኣ ከዓ ከምኡ ሓንሳብ ክዕርፍ ክንገድፎ ኣለና ናይቲ 10 ሻዕ ብኢድና ንተሓሕዞ ከምዚ ንሰጦ ገለ ማለት እዩ ሕጂ እምበኣረይ ዲዛይን ክነውፀሉ ኢና ወይ ከዓ ንሽልማ ኢና ማለት እዩ ሕጂ ብዚ ከከም ዝደለኹንኦ ክትገብርኦ ትኽእላ ኢኽን መሊኡ በብዓይነት እዩ ደሎ ኣነ እዚኣ ናተይ ፌቨሬት እያ ኩሉ ግዜ ዝጥቀመላ ብዙሕ ግዜ ሪኢኽና ነትኾነ ኢኽን እዚኣ ብጣዕሚ እየ ትፈትዋ እዚ ዓይነት ኣሰላልማ ከምዚ ናይ ቆፅሊ ነገር ዘለዋ ማለት እዩ ንዓኣ ተጠቂመ ኣለኹ ሕጂ ብዚ እቲ ብድሕሪት ናይ ማንካ ወይ ከዓኒ ናይ ፋርኬታ ዝኾነ ክትጥቀማ ትኽእል ኢኽን ካራ ግን ክሳብ ውሽጢ ክበፅሕ ስለ ዝኽእል ብድሕሪቱ ከበላሽወልና ይኽእል እዩ እዚኣ ከዓኒ ነታ ካልአይቲ ማለት እዩ ሕጂ ሓንቲ ከም ዝበልኩን ምስ ሸለምኳ ከዲነ ኣፅኒሐያ ኣለኹ ማለት እዩ ብጎኒ ነታ ካልአይቲ ክሳብ ዝገብር እዚኣ ከዓኒ ወዲኤ ብጎኒ ከፅንሐ ሕጂ ቁርብ ሓደ 10 ደቂቕ ገለ ክንገድፎ ኢና ሓፍ ክብል ማለት እዩ ተኽኢልክን 20 ደቂቕ እውን ክትገድፍኦ ትኽእል ኢኽን ሕጂ እምበኣረይ መልከይ ድኾነና እምበኣረይ ኣብዚ ሕጂ እንቃቑዖ ኣይጥቀምን እየ ኣብዚ ሕጂ ርብኦ እየ ክጥቀም ሓደ ማንካ ርብኦ ወሲደ ኣለኹ ከምኡ ድማኒ ቫኒላ ገይረሉ ኣለኹ ሕጂ እምበኣር እዚአን ክልቲአን ኣፀቢቕና ክንሓዋውሰን ኣለና ኣብዚ ትሪኦ ዘለኹን እቲ ርብኦ ተጠቂመሉ ዘለኹ ሕፍስ ዝበለ ስለ ዝኾነ ምስቲ ቫኒላ ፈሳሲ ተጠቂመሉ ዘለኹ ኣፀቢቕና ክንሓዋውሶ ኣለና ፅቡቅ ጌርና ምስ ሓዋወስና እምበኣር ሕጂ ነቲ ሕምባሻና ኦልሬዲ ከዲነዮ ድፀናሕና ማለት እዩ ንዑ ከዓኒ እቲ ዲዛይን እንተ ደኣ ክሃስስ ጀሚሩ ቁርብ ድግም ነብሎ ማለት እዩ ሕጂ እምበኣር ክንለኪ ክንጅምር ኢና ሕጂ መልከይ ተጠቂመሉ ዘለኹ እዚ ናይ ሲሊኮን ማለት እዩ ፍሪ ዝበለ እቲ ከምዚ ብራሽ ማለት እዩ ሕጂ እሱ ንባዕሉ ከምዚ ዲዛይን የውፅሉ ኣሎ ከምዚ ትሪኦ ዘለኹን ክለኸ ከለኹ ከምዚ ናይ ሽራጥ ምልክት ኣለዎ ደቕ ዝበለ ስለ ዘይኮነ ማለት እዩ ሕጂ እዚ ልክዕ ኣብ ፎርኖ ክኣቱ ከሎ ከምኡ ኢሉ እዩ ዝወፅእ በቃ በቲ ሽራጥ ዘለዎ ከምኡ ኢሉ እዩ ዝወፅእ ብጣዕሚ እዩ ደስ ትብለካ እዚ ፍሉይ ማለት እዩ ሓንቲ ናይ እንቃቑሖ ጨና ዘይብሉ
ቫኒላ እንዳጨነወ ኣዝዩ ደስ ትብለካ ማለት እዩ ሕጂ እምበኣር ኣብ መጨረሽታ ከዓኒ ፅቡቅ ጌረ ምስ ለኸኽዋ ማለት እዩ ጫፍ ጫፉ ከዓ ሕጂ እዚ ስምስም ክገብረሉ እየ እሱን እቲ ስምስም እቲ ኣበሱዳ ነቲ ሕምባሻ ብጣዕሚ ጥዑም ጨና እዩ ድቦ ወላ እቲ ሄል ጥዑም ተጠቂምናሉ ዘለና ማለት እዩ ከምዚኣ ከዓ ሕጂ ኣብ ፎርኖ ክትኣትያ እዚኣ ማለት እዩ ነታ ካልአይቲ ከዓኒ ልክዕ ከምኣ ከምታ ኣቐዲመ ድለኸኽዋ ካብቲ ናይ ርግኦን ናይ ቫኒላን ማለት እዩ ኣፀቢቐ ክለኽየ ሕጂ እቲ ዲዛይን ከም ዝበልኮን ናቱ ስለ ዝወፅእ ብጣዕሚ እዩ ደስ ትብለካ ከምዚ ናይ እንቃቑሖ ምልክት እዩ ድህቦ ቅድሚ ሕጂ ነይራ ብእንቃቑሖ ገይረ ከምኡ ዓይነት ዝሰራሕኳ ሕምባሻ ኣብ ታሕቲ ክገድፈልክኒ እንተደኣ ከምኡ ዓይነት ካልእ ደሊኽን ማለት እዩ ነዚኣ ከዓ እምበኣረይ ኣብ መጨረሽታ ልክዕ ከም ተቐዳሚት ዝገበርኳ ኣብ ታሕቲ ኣብቲ ጫፍጫፉ ማለት እዩ ስምስም ገይረሉ ኣብ 350 ክሳብ 35 ኣቢሉ ክወስደሉ እዩ ክሳብ 45 ከከም ዓይነት ፎርኖና ማለት እዩ ሕጂ ከም ትሪኦ ዘለኹም በሲሉ ምስ ወፀ ከዓኒ ነዚ መስል ማለት እዩ ሕጂ ሕምባሻ ኩሉ ግዜ ልምሉም ክኾነልና ዝኾነ ዓይነት ናይ ቤክ ንገብሮ ማለት እዩ ከምዚ ሕምባሻ መሳሊ ባኒ ዝኾነ ዓይነት ካብ ፎርኖ ውፅእ ምስ በለ ክንከድኑ ኣለና እቲ ሙቐት ኣለምልም ከብሎ ዝኽእል ማለት እዩ ፍኹስ ዝበለ ክኸውን ከይነቅፅ ማለት እዩ ትላዕሊ ከምዚ እምበኣረይ ክልቲአን ሕምባሻና ወፂአን ኣለዋ ነዚአን መሲለን ማለት እዩ ከም ዝበልኩ እንተደኣ ሓንቲ ዓባይ ደሊኽን ኣብ ሓንቲ ጌርክን ዕብይ ድበለት ሕምባሻ ፅቡቕቲ ክትወፀልክን ትኽእል እያ ወይ ድማ ከምዚአን ክልተ ከዓ እውን ክትገብሮ ትኽእል ኢኻ ማለት እዩ ረቕቕ ድበለ ማለት እዩ ኩሉ ግዜ ሮጊድ ስለ ንገብር ቅያር ከዓ እዚ ሕጂ ረቕቕ ድበለ ማለት እዩ ደስ ብለካ እዩ ረቕቕ ድበለ ካብ ሮጊድ ማለት እዩ ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ ደስ ኢልክን ፈቲኾንኦ ክትኮና ተስፋ እንዳገበርኩ ጠቓሚ ኮይኑ ተረኺብኩንኦ ከዓ ናብ ካልኦት ኣሕዋት ሼር በሎ ኢኽን ክሳብ ብካልእ ቪድዮ ድምለሰክን እምበኣር ንኩላኻትክን ኣብ ዘለኹንኦ ሰሰና እዩ